ብሩህ መጻኢ እዚ ድምጽ ብሩህ መጻኢ እዩ This is Voice of Bright Future ሰላም ኩብራት ተኻታተልቲ እዚ መደብ እዚ ኣቕመን ፍልጠትን መንእስያትና ክብንምባል ምንቅስቓስ ንብሩህ መጻኢ ኤርትራ ዝዳሎ ኾይኑ ኣብ ብራይት ፊቸር ኦፍ ኤሪ ዝቐርብ መደብ እዩ ከምቲ ልሙድ ሳብስክራይብ ንኽትገብሩ እንዳዘኻኸርና ድማ ናብ መደብና ነብለኩም ብሩህ መጻኢ ኣዕሲሉ መጻኢና ብሩህ እዩ ኣብ ፖለቲካዊ ዓውደ ደቂ ሰባት ካብቲ ቐንዲ ክውንዎ ዘለዎም ናይ ገዛ ርእሶም ሓርነት እዩ ምክንያቱ ኣብ ገዛ ምርጮኦም ስለ ዝዓልቡ ስክፍታ ርእሱ ዝኸኣለ መግዛእቲ እዩ ብሩህ መጻኢ ነዚ ጸሪግዎ ኣሎ ድላዮም ዝብሉን ድላዮም ዝኾኑን መንእሰያት ዓቒፉ ይርከብ ህዝቢ ኤርትራ ኣተሓሳስባ ብሩህ መጻኢ ክምእዘን ደስ ይብለኒ ምርጩእ ክኸውን ድማ እፅዕር ንዕላማኻ ምጉስጋስ ካብቲ ዝኣምነሉ ዕዮ እዩ ብግዳሙ እኳ ሓጊርና ከሪምና እንዲና ብሻጠ ብሩህ መጻኢ እንታይ ዓቒፉሎ እንታይ ይብርበር እንታይ ከይሕለብ ኢሉ ንዘቋምት ለባም ግና መልሲ ኣለዎ ምንቅስቓስናን ፖለቲካዊ ተፈጥሮ ሃገርና ብግቡእ ገምጊሙ ታሪኻዊ ባህላውን ኣቃወማ ኣፅኒሑ እዩ ተበጊሱ ከም ውፅኢቱ ድማ ሓደሽ ወለዶ ምስ እዛ ዘላ ቴክኖሎጂ ዝዓብለላ ዓለምና ክመጣጠን ባይታን ትባዕትን ኣንፂፉ እዩ ንኹሉ ስምዒት ሓዘል ነውርን ኣነዋርን ፀይርዎስ ኣለናልካ ዝብልዎ መንእስያትን ኣዕሲዱ እዩ ናይ ዕማመይ ንብሩህ መጻኢ ከም ዕማም ሒዞሞ ኣለዉ ኣዮኹም ነቒሕካን ደሊልካን እዩ ሽግርካ ዝፍትሕ ብሩህ መጻኢ ሓንቲ ናይ ሲቪልነት ሃገር ፈጢሩ ብዘይ ዓብላልን ተዓብላልን ህዝባ ብማዕረ ዝነብርዋ ኤርትራ ከተግብር ይቃለስ እዛ ዘላ ኤርትራ ናይቶም ደንቢና ኣባ ተቓሊስና ዝብሉ ሕሉፋት ኮሚኒስት እያ ብሩህ መጻኢ ንሻዕብያ ከም ገዛእ ዝቐመጥሉ ቀንዲ ምኽንያት እምበኣር ንህዝቢ ኤርትራ ኣብ ርእሲ ውሳኒኡ ጓና ብምግባር ዝበልና ካኺድ ግበር ኣይትግበር ሃባ እምበር ኣይትለምን ብዝብሉ ናይ ጭቆና ቋንቋታት ስለ ዝገፍዎ እዩ ኣብ 30 ዓመት ዝተዓፅ ዛንታ በቲኑ ሕብረተሰብ ኤርትራ ኪንኡ ካሓስቡን ክመራመሩን ዝገበረ ብሩህ መጻኢ ምስቶም እንታይ ጌርካላ ግበር እምበር ኣይትሕተት ሃገር ቅድሚ ኩሉ ነገር ብምባል ወለዶና ኣብ እሳ ዝጠብሱ መሳፍንቲ ተጋጭ እዩ ናብ ስደትን ንሳሕልን ዝመርሕዎ ባዕሎም ክነሶም ኣብ ምክሳስ መንእሰይ ውዒሎም ዝሓድሩ ብርጅዋታት ዲያስፖራ እውን ኣፎም ልጋን ክገብሩሉ ብሩህ መጻኢ ዓብ ተራ ተፃዊቱ እዩ ሻዕብያ ኣብ ጎደና ባዕሎም ዝፈብረኽዋ ጸለመ ኣብ ልዕሊ ብሩህ መጻኢ ንገለ ለውሃት ወገናት ኣደናጊሩ ጸኒሕ እዩ ሎሚ ግን ንሱ ተሳዒሩስ ሰባት ንሓቀኛ ዓንቀፅ ብሩህ መጻኢ ሓደ ብሓደ የንብብዎ ኣለዉ መቕባልን ህንጻግን ናታቶም መሰል እዩ ዋና ነገር እቲ ቕኑዕ ኢልና ንኣምነሉ ሰነዳትና እንቋዕ ርእስቲ ብዙሓት ኮነ ንበቡ ተመራመሩ ፈትሹ ሕሰቡ ተወደቡ መጻኢና ብሩህ እዩ